እዋይ፣ እንታይ ደኣ በሃል ወደይ፣ ኩሉ ሰብ ፍቕሪ ንፍቕሪ። ኣካራይን ተኻራይን እንተዘይተባኢሶም ደኣ እሞ ንሕና እንታይ ኢና ክንሰርሕ? ሰብ ሓዳርሲ ፍቕሪ እንድሕር ገይሮምሲ፣ ንሕና ደኣ እሞ እንታይ ኦሮማይ መስፍን ደኣ እሞ ካብ ስራሕ ዓለምሲ ጥሮታ ወጺኻ ኣለኻ ማለት እኮ እዩ። እንታ ኣምላኽ ኣቦይ፣ እንታ ኣምላኽ ኣቦይ፣ ነዛ ድራር ዕለት ዲኻ ትከልኣኒ? ስጋ ከማን ኣይተድልያን ዋላ ሽሮ፣ በቃ። እንታ ኣምላኽ ኣቦይ፣ ነዛ ድራር ዕለት ሓደራኻ ኣምላኽ ኣቦይ፣ ሓደራኻ። እዋይ ቅድስና፣ ኣቤት ቅድስና፣ ኣቤት ቅድስና። ጸሎት ግብር ኣቢልካ ስምዕ። የቐንየለይ ኣምላኽ ኣቦይ፣ የቐንየለይ ኣምላኽ ኣቦይ። እዋይ፣ ኣንታ እዚ ቅዱስ ምዃንስ ክጥዕም። መስፍን ጻድቕ፣ በል ርኢኻ፣ ሳላ ቅድስናኻ፣ ሳላ ጸሎትካ ንህልካ። ሽሮ ተሰዲዳ ህልካ ኣላ። እስኪ፣ እንኮን ዝኸውን? ሓንጣል ዓርከይ፣ ሓንጣል ዓርከይ ዲኻ በዓል ተረኛ ሎሚ። ነዛ ሽሮስ ንስኻ። ሃለው፣ ሃለው፣ መስፍን ደላላይ፣ ብልዑለይ ስተይለይ በሃላይ፣ ዕጣቕ ገበር ዝዕጣቑ፣ ፈጣቕ ዘብል ዝራብዕ ሓኒቑ፣ ኣብ በረኻ ዝመቐማጡ። ኣብዛ መርዓ ጓልካ ኸኣ ሪኤኻ ኣለኻ፣ ሓንጣል በሉለይ፣ ሓንጣል ርዕሉ ኩሉ፣ ብላዕላይ ብታሕታይ ዳኛ ዘይብሉ እንዳበልኩ ክገጥመልካ እየ። ኣነ ዘይከማኻ ዕጣቕ ገበል፣ ዕጣቕ ጠባቕ ወሲደ ኣለኹ። ወይ ሓወይ፣ ኣታ ክሳብ ክንዲ ስብነትካ ተፈታቲንካ። ደሓን፣ ንስኻ ተላገጽ፣ ኣበይ ኣለኻ ሕጂ? ኣነ ኣብታ ትካለይ፣ ኣብታ ከባቢ ትካለይ። በቃ፣ ተላይ ቀልጢፍካ ምጻኒ፣ ምስ ኣስመረት ተጋራጭና ኣለና። ተመስገን፣ ተመስገን። እንታይ? ጽናሕ፣ ጽናሕ፣ ተመስገን ሓወይ፣ ጽናሕ፣ ጽናሕ፣ ጽናሕ። ቴሌፎን ድያ ኣብ መንጎ፣ ጽናሕ፣ ተመስገን ሓወይ፣ ክመጸካ እየ። ኣብ መንጎ ድዩ ሰብ ኣቲና? እንታይ ትብል ወደይ? ኣንታ ምሳይ እንደ ወዲ፣ ኣስመረት ተጸሊላ ኣላ እንዳበልኩኻ። ኣንታ እዛ ኣስመረት እምበር ፌንጠጋር ኮይና። እምኒ ሩባ እምበር ኮይናትኒ። ደሓን በል፣ መጻኹ ዝዓርከይ፣ መጻኹ። ኩሉ ከምቲ ዝነበረ ክንገብሮ ኢና፣ ኣጆኻ። በቃ፣ በቃ፣ ኣይትደንጉ፣ ኣይትደንጉ። ሕጂ፣ ሕጂ፣ ሕጂ መጻኹ፣ ሕጂ፣ ሕጂ መጻኹ። በቃ፣ በቃ፣ መጻኹ፣ መጻኹ። እዋይ ተመስገን። ነዛ ዝሃብካኒ ሽሮ ከመይ ገይረ ናብ ስጋ ይቕይራ ኸኣ ንዓይ ይምልከት። ፐርከ፣ ንስኻ እኮ ዳጉሻ ኢኻ ትበና እምበር ስዋ ጾሚካ ኣይትስትየናን ኢኻ። እዋይ ጉዳ፣ እዋይ ጉዳ። ኣስመረት፣ ኣስመረት! ነይ፣ ኮፍ በሊ፣ ኮፍ በሊ። እንታይ ኾንካ? ስምዒ እስከ ንስኺ። ኣነ ብዛዕባ ዓበይቲ ነገራት እናሓሰብኩስ፣ ንስኺ ብዛዕባ ቀንጠመንጢ ትሓስቢ? እንታይ ኮይነ እየ ቀንጠመንጢ ዝኸውን? ኣብዚ መርዓ እዚ እኮ ብማዕረ ክንሓሰብ እዩ ዘለና። እሞ ኣነ እኮ ናይ ላም፣ ናይ እኽሊ ዓበይቲ ነገራት እናሓሰብኩስ፣ ንስኺ ናይ ሽፎን ዳ ዋላ ናይ ደቂ ዕቁበይ ክትብሊ? ወይለከ፣ ንሱስ ኣካል መርዓ ዶ ኣይኮነን? ትኽሊ ስቐሊ፣ ስኺ እቲ ሽፎን ተኸዲንኪ እንታይ ተኸዲንኪ መን ክርእየክን እዩ? እቶም ሰብ ክልተ ኣዒንቶም ይርእዩና። ወይ፣ ኣሽሙር ምዃኑ ድዩ? ሓንቲ ዓይኑ ንምባል ዲኺ? ኣታ ንሳ እውን ዘይተሸፈነት ኮይና መርዕውርቲ እያ። ግርማ ዳስ እኮ ኣንስቲ ምዃነን ኣይትፈልጥን ዲኻ? ኣቲ ንስኻትክንሲ ግንጣል ዳስ ሓውያ ክንብለክን ኣለኹ። ዝወፅእ እምበር ዝኣቱ ዘይብልክን። ንስኻትክን ግርማ ዳስ ዘይኮንክን እንታይ? ስሚ ዳስ፣ ፖይዘን! እንታይ መፂና ኢና ግዳ ስሚ ንኸውን? ጠስሚ ክትብል ዲኻ? ኣቲ ኣነ ሳንቲም ጓል ሳንቲም ኣዋሊደ ብዛዕባ ናይ ብዕራይ ናይ ካልእ ሓስብ፣ ንስኺ ኸኣ ገዛ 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 እንዳኸድኪ ርኢኺ ኣለኺ፣ ሽፎን ሓደ ዓይነት ሽፎን ተኸደናለይ ክትብሊ ኣይከውንን። ከይተጸልለኒ፣ መርዓ እዛ ምጭውቲ ጓለይ ፋሕ ከይተብለለይ። ወዛል ዳስ እኳ ይፈቱ ቆለይ። ወይ፣ ንዓይ ከ ጎረቤተይ ድያ? እንድዒ፣ ከምኡ ትመስል ኣለኻ። ዶ? ሕጂ ዘረባ ኣይተብዝሓለይ። እተን 10,000 ናይ ሽፎን ዝበልኩኻ ኣብዚኣ ተቐምጠለይ። በላ ኣነ ክትፈልጥሲ ንሽፎን ኢለ 100 ናቕፋ ከማን ኣይከፍልን እየ። እንተ ደለኺ ናይ ደቂ ሰንበተይ ዶ፣ ናይ ደቂ ዕቁበይ ዶ፣ ናይ ደቂ ገዛውተይ እንዳበልኪ ርኢኺ ኣለኺ፣ 30 ዝኸውን ሸፋፉን ኣኪብክዮ ዘለኺ፣ ንሱ እንተ ደለኺ ኪዲ ዓድልየ። ከይተሕመኒ፣ ብሽፎነይን ፈረሰይን ከይትመጸኒ። ዋእ! እወ፣ ናተይን ናይ ጓለይን ገለ ኸኣ ካብ ደቂ ዕቁበይ ዝጸገመ እንተለዋ ባዕለይ ክቑርጸለን እየ። ምሽ ዶ ትብላ ባዕልኻትክን? 30 ኣንስቲ ኸኣ ሓደ ዓይነት ሽፎን ከም ዘቑርጻ ወዲኤ እየ። ኣንቲ ታይ፣ ኣንቲ እቲ ርእስኺ ካብ ንመቐመጢ ወርቂ ትገብርዮሲ፣ መሕሰብ ዘይትጥቀምሉ። እትረፍ ዶ ናተይ፣ ናይቲ ጸጉሪ ዘይብሉ ርእስኻ እውን ባዕለይ እየ ዝሓስበልካ። ሕጂ ገለ ገለ ካብተን ደቂ ዕቁበይ ዘይረኸብክወን ስለ ዘለዋ ክነግረን ክኸይድ እየ። ብተወሳኺ እውን ነተን ደቂ ኪዳነ ምህረት ዕቁበይን ምስተን ጎረባብተይን ሓደ ዓይነት ሽፎን ከም ዘቑርጻ ክነግረን እየ። ዶ? ዶ ኣይትበል። ኪድ ሕጂ። ሰብኣይ ኢኻ ስራሕ፣ ሰብኣይ ስራሕ። ምስ ኣንስቲ ኮይንካ ምኒን ኣይትበል። ምኒኑ። በራሕ ኢላትኒ። ስቕ ኢለስ ሕጂ ኸኣ ምኒኑ ክትውስኸኒ። እዛ ፈርዛዕ ዱባ ክረምቲ፣ ፈርዛዕ ወፈርዛዕ። ቅድሚኣ እንዲ ከምኣ ክብል ነይሩኒ ወይ ኣነ ሙሽሙሽ። ጣንጣን፣ እንታይ ደኣ ኢኻ ዱባ ዱባ ክትብል ጸኒሕካ? ዱባ ኢለ። ወይለ፣ ወይለ፣ ሓቅኺ፣ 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 ዱባ ወይለ። ርኢኺ ክልቲ መርዓሲ፣ ክልተ ዳስ፣ ዳርጋ ክልተ ዳስ እንዲ ርኢኺ ኣለኺ፣ ንሕና ናይ ምስልምና ኣሕዋትና ከኣ ኣለዉ እንዲ። ኣብኡ ሲ ርኢኺ ኣለኺ፣ ርኢኺ ዱባ ዙኪኒ፣ ናይ ርኢኺ ሞሎኽያ፣ ባምያ ጌርካ ርኢኺ ኣለኺ፣ ስጋ ክልተ ሰለስተ ጸብሒ ጌርካ ርኢኺ ኣለኺ፣ ንዕኡ ክብል ኢለ። ጀኸ፣ ጀኸ ኢለካ እሱ ይምልከተካን እዩ። እዚ ስራሕ ኣንስቲ እዩ። እወ፣ ንስኺ ዱባ ኢኺ ዘይበልኳስ እንታይ ኮይነ? ከምዚ ርኢኺ ኣለኻ፣ እም? ልጅ ምስ ጠፍአ ርእሱ ዝንቕንቕ ሰብኣይ ከምኣ ገይሩ እዩ። ኣንታ፣ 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 እንታይ፣ እንታይ፣ እንታይ ደኣ ወረኺብኩም? እንታይ ክንድሕን ደኣ? ነትልካ ሰበይቲ ጸጊባትኒ። እንታይ ኮይነ እየ ዝጸግብ? ኣንትስ መሬት እንታይ ደኣ ረኺብኩም? ውራይ ኣትዩኩም እናበልናሲ። ዋእ። ሓደ ኣፊቱ? ኣንታ ንህልካ ዓርክኻ። ኣብ መርዓ ጓልክስ ጸሊም ተኸደኒ ብለኒ ኣሎ። ናይ እንታይ መን ጸሊም ክዳን? እንታይ? ጸለመ እዩ። ንኣይ ከተጸልም ኢላ ኮነ ኢላ ዝመሃዘቶ ምህዞ። ሄይ፣ እንዳ መን ጸሊም ክዳን? ዋእ። ንስኽስ ባ ምስ ጎረባብትኽን ደቂ ዕቁብ ክርኢ ከለኺ ሽፎን ክተኸዲንኪ ሸነነነነነነ ደኣ ትብሊ። ዋእ። ዲኣነስ ከምኡ ድበልኩ መስፍን እንደ ልበ። ትኸበለላ ዲኻ ኾንካ? ወይለ፣ መርዓ ጓለይ ድዩ? ወስኺልካ ትዛረብ። ንሳ ትብል ዘላ ናይ ደቂ ሰንበተይ፣ ናይ ደቂ ዕቁበይ፣ ናይ ገዛውተይ እዚ 30 ሽፎን ክቑረጽ ኣለዎ ትብል ኣላ። ውይ! እንታይ ወሪድክን ኣንቲ ስመረት? ማዕዳ፣ ማዕዳ፣ ጽቡቅ ጌርካ ማዕዳ። 30 ሽፎን ደኣ እዘን ድኻታት ዝበጽሖ ዘለዋ እንድዩ። ንስኺ ደኣ 50 ሽፎን ክትበጽሒ ኣለኪ እምበር። እዚ ኩሉ ፈላጢኹም፣ እዚ ኩሉ ፈላጢኹም 30 ሽፎን። በጃኺ ኢለኪ፣ ነታ ሰለስተ ከማን ትሽዓተ ቀይርያ። ዋእ! ውይ! 90! ኣንታ ፈስቲቫል ዲና ክነሕልፍ? እ? ኣንታ ሳጡዕ ዲኻ? ምሳይ ዲኻ ምሳይ? ዲኣነስ ከምኡ ድበልኩ። እወ። ንኹለን ክኸደናለይ ኢለ ኢለን ሕራይ ኢለናኒ እየን። እወ። እወ። ገሊኤን ከኣ ቀስ ኢለን ዝህባኒ ባዕለይ ከቑርጸለን እየ። ደሓር ከኣ ግርማ ዳስ እኮ ኣንስቲ ሽፎነን ተኸዲነን ሸነነነነነነ ክብላ ከለዋ ኣይታ። በል ኢኻ ኣታ መስፍን። የቐንየለይ፣ የቐንየለይ። ወረ እታ ሰበይተይ ከኣ ወናም ሳዕሳዒት እንድያ። ኣብዚኣ ምሳኺ ክትቅንየለይ። እወ። ቁሩብ ደኣ ኣብታ ጎረቤትና ጥምቀት ነይራሲ፣ እተን ገንዘብ ቁሩብ ኣጓዳዲላተን ትኸውን እያ ተኸዲናትለን እንድያ፣ ይተሓጻጸራ ይኾና እየን ቁሩብ። እተን ገንዘብ እየን ጸገም። ዋ፣ ደሓን ባዕለይ ዘይከድና፣ ቀስ ኢላ ከኣ ትኸፍለኒ። ሕራይ፣ ወናም እያ ብለኪ ኣለኹ፣ ወናም እያ፣ ከተኹርዓኪ እያ፣ ከተኹርዓኪ ብእውነት። ወናም እንተኾይና እሞ፣ እወ። ኣብ ዳሰይ እስክትሽም፣ እስክትሽም ክትብለለይ ትውዓል እምበሪ፣ ባዕለይ ሽፉና፣ ነዚ ዲኻ ደኣ? ጆኻ። በቃ፣ ከምኣ እንተኢልኪ ደኣ፣ ከምዚኣ እንተኢልኪ፣ ዋላ ሰሙን ቅድሚ መርዓ፣ ሰሙን ድሕሪ መርዓ ምሳኺ ትቐኒ። በዚኣ ጌርካ ውጻእ። በቃ፣ በዚኣ ጌርካ ውጻእ እብለካ ኣለኹ። ኣነ ንሰበይተይ ከተህድኣ ዝሓሰብኩስ ናይ ሰበይትኻ፣ ንሰበይትኻ ሽፎን ክትከድን? ውጻእ በል፣ ውጻእ። ኣታ ሰብና እንታይ እዩ ዝኸውን ዘሎ? ሓቀይ መርዓታት ዶ በዛሕ ኣሎ? ግደፍዮ እባ፣ ውራይ ክንፈቱ ጉዳም ኢና ኮይና ዘለና። ሚኩ ወዲኺ? ወደ። የመናጀር ሚካኤል፣ እንታይ ደኣ ሎሚ ምስ ናይ ጽሬሲ ሽፍቲ ተቐያይርኩ ወላ እንታይ? ማማ ደሃብ እምበር መርዓ ስለ ዘለዋስ ባዕለይ ክሽፍነልኪ እየ ኢለያ። يا سلام، عملت واجب يا مناجر، أحسنت፣ ጽቡቕ ጌርኪ። ውይ፣ ኣቲ ሚኩ ግን ደስ ኣይብለካን እዩ። ማናጀር እንዳተባሃልካስ ናይ ሸቓቕ ናይ ጽሬት? ውይ። ኣንተ ሄሉ፣ ስራሕ እኮ ክብረት እዩ። ናይ ጽሬት ይኹን ናይ ኦፊስ ኩሉ ክብረት እዩ። ብጃ ደስ ኣይብለካን እዩ። ሓቂ እያ። ኣነ በዛ ማሽነይ ይኾርዕ፣ ዕስማን ብፉሉ ኮርዕ፣ ኣዛሚት ብምስሳያ ትኾርዕ፣ ትርሓስ ከዓ ብክሽና ትኾርዕ። ኩሉ ሲ በብስርሑ እዩ ዝኾርዕ። ዋይ፣ ሓንቲ ለለ፣ ኩሉ በብስርሑ ዝኾርዕ ተኾይኑ ሲ፣ ሰቲ ኸ ደኣ ብምንታይ ይኾርዕ ክኸውን ጓለይ? ሰቲኖ ከዓ በዛ ለውላው መልሓስ ይኾርዕ። ለለ፣ እንታይ ለለ? ለምለም፣ ንከባበር እባ? ሰቲኖ፣ ናትካ እያ ሂባትካ። ኢላ ኣደይ ደሃበይ ቀልጢፍኪ መፂኺ። ኣንቲ ማማ ደሃብ፣ ደሓን ዲኺ? እንታይ ኣጋጢሙ ድዩ? ኣይደሓንክን ዲኺ? يا جماعة الخير، مالكم يا أخي؟ ኛም፣ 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 ኛም ትብሉ። እዛ ሰበይቲ ብዘረባ ደብዲብኩማ ክትዕርፍ ግደፍዋ፣ ሕጂ መፂኣ። ናይ ሎምስ ፍሉይ፣ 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 ፍሉይ። ፍሉይ? እታ ወዳ ተመርዑ ዘላ ጎረቤትና እንድያ፣ ጓል ዕቁብና ኸኣ እያ። እሞኸ? ዋ፣ ብቐዳማይሲ ኣብቲ መርዓ ወደይ ሓደ ዓይነት ሽፎን ክትክደና ኣለኢኽን ትብለና እሞ፣ ገሊኤን ሕራይ፣ ወረ እንታይ ገሊኤን ደኣ ኩላተን እምበር ሕራይ ይብላ። ኣነ ግና፣ ዝሓብተይ፣ ኣነ ዘለኒ ይብለይን እሞኒ ኣይትሓዝለይ ክኽደን ኣይክእልን እየ ይብላ። እሞ? ሎም መዓንቲ ተን ደቂ ዕቁብና ነቲ ሓደ ዓይነት ሽፎን ተኸዲነንኦ መፂኤን ክስዕስዓ እሞ ኣነ ኸኣ በታ ኣፍ ደገ ናይቲ ዳስ ክኣቱ ከለኹ ኣማዕድየ ምስ ረኣኽዎን ኣሰይ ምስዘን ደቂ ዕቁበይ ክስዕስዕ ኢለ ሽሽ እናበልኩ እታ መንጎአን ኣቱ እሞ። እውይ፣ ወኒ ኣብዩኒ ጥራይ ከይትብልኒ። ንስኺ ኣይትኾላልፍኒ። ደሃብ ወናም ደኣ እንታይ ኮይኑ እዩ ወነይ ዝኣብየኒ? ንሳተን እምበር ምስዕሳዕ ከሊኤናኒ። ምስዕሳዕ ከሊኤናኒ? እወ። ኣነ ሽሽ እናበልኩ ቀርበን፣ ንሳተን ድማ ሽሽ እናበላስ ካባይ ርሕቃ። ኣነ ሽሽ እናበልኩ እቐርበን፣ ንሳተን ድማ ሽሽ እናበላ ካባይ ርሕቃ። ኣነ እሽ፣ እሽ፣ እሽ ምናልኩ ቀርበን፣ ንሳተን ከኣ እሽ፣ እሽ፣ እሽ ምናላስ ካባይ ርሕቃ። እንታይ ያዕኒ? ሓድሽ ሽፎን ስለ ዘይገዛእኪ ዋላ እንታይ? እወ፣ ኣብቲ ድርብከ ሕቖይ ዕጽፍ ኣቢለ ከምዚ ኢለ እንክን እስከ እንክን፣ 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 እንክን እናበልኩ መልሲ ክትህበኒ እናተጸበኽዋስ፣ ዋእ፣ እንታይ ደኣ ኣሎ ኸቲ ሕቖኣ ደኣ ከምዚ ዕንጨይቲ ዝተረኒ ኢለ ግልጽ ተበልኩስ ምስቲ ሓጺን ተላትዩ። እዋይ! ደሓር እታ ሮዚና ትበሃል ጠርናፊት ናይቲ ዕቁብና፣ ደሃቢኖ ክንፈልየኪ ኢልና እኳ ኣይኮንናን። እቲ ሰኣላይ እንዳኣሉ፣ እተን ሓደ ዓይነት ሽፎን ዝተኸደንክን ዕምባባታት ትመስላ በዚ ተፈለያ። እተን ናይቲ ዕምባባታት ደቓሉ ከኣኒ ናብዚ ተፈለያ ስለ ዝበለና እኮ ኢና እንተበለትኒ፣ ኣነ እሞ ንድድ ትቕጽል ሕርቕ ኣይብለልኩምን። እንታይ ማለት ኣላ እዚኣ ኸ? ባዕላ ትፈልጥ። ሽዑ ነቲ ዳስ ጥንጥን ኣቢለ፣ ዋይ፣ ኣብቲ ገዛ ውሽጢ ኮይነ ኸ ነታ በዓልቲ መርዓ ዘይሕግዛ ኢለ ናብኡ ቅርብ ተበልኩ ክሰርሕ ኢለስ ዝገበርክዋ ዘይብለይ። ጸር፣ ጸር፣ ጸር ኣይትብለለይን። ዋይ ደሃብ ኣዲኣየ፣ ጥንጥን ኣቢለየን ምርቅፍ ኢለ ናብዛ ስርሐይ ምጽእ። ዋ፣ ሽፎን ስለ ዘይብልክሲ ካብ መርዓ ወጢጠን ኣውፂናኺ? ጉዳይ። እሞ ከምዚ ኣብ ናይ ሆቴል መርዓ ግድን ካርድ ትሕተቶ፣ ኣብ ናይ ገዛውቲ መርዓ ኩላትክን ደቂ ኣንስትዮ ሽፎን ክትሕተታ ኢኽን። ጽንሕ ኢሎም ኣብቲ ካርዲ ሓደ ዓይነት ሽፎን ደይተኸደንክን ከይትመጻ ኢሎም። ግደፎ ባሰተ፣ እውይ ማማ ደሃበይ ዝረኸብክዮ። ቀደምሲ ዕቁብ ክበሃል ከሎ ምውህላል ምትእኽኻብ እዩ ነይሩ። ሎሚ ግን ዕቁብ ማለት ገንዘብ ኣዋህልል ኣቢልካ ሽፎን ምግዛእ እዩ ኮይኑ። እንታይ ኢኺ ማሕበር ናይ ኣደይ ማርያም እንዳበልካሲ ኣደይ ማርያም ዘይትፈትዎ ስራሕ ምስራሕ? ዋላ ኣብ ገዛውትና እኮ እዩ ከምኡ። 50 ቅርሺ ምሽ ዋፅኣ፣ 500 ምስ ኣኸላ ሽፎን እየን ዝኽደነን። ደሓን ማማ ደሃበይ፣ ንሕና ኣለናልኪ፣ ጸገም ዝበሃል የብሉን። ናትና ዕቁብ ክንገብር ኢና። ዋ፣ ጽንሕ ኢልክን ከኣ እስኻትክን ቁሩብ ኪድ ምስ በልና፣ ናይ ስራሕና ከኣ ናይ ደቂ ስራሕ ሓደ ዓይነት ሽፎን ንከደን ክትብላኒ እንዲኽን። ናይ ኣዲኣን ጓላ ትብላ ኣደ። ዋ፣ ግድን እኮ ኣይኮነን ዕቁብ ስለ ዘለካ ሽፎን ከተቑርጽ። ኣብ ቁም ነገርን መዓላን ተውዕሎ። እሞ መርዓ ናይ ጓል ዓምና ቀሪቡ እንድዩ ዘሎ። ኣመኽኒ ኣቢልና ሽሽ ክንብል። ኣንታ ሓዳስ ክሳብ ክንድዚ ዲኻ ጠማዕ? ገንዘብ ከይተውፅእ ክትብልሲ ካብ ባህሊ ክትወፅእ? ኣብ ባህልናሲ 30 ኣንስቲ ሽፎን ይከደና ትብል ፅሕፍቲ ኣላ። 30 ኣይኮነን፣ 60 ዋላ ይከደና። እንታይ ይምልከተካ? ድዩ 10,000 ኢኻ ተውፅእ? ወይ፣ እሞ 10,000ሲ ጥራይ ኢላቶ። ፈሊጠኪ ኣለኹ። ንስኺ ሪኢ ከለኺ ኣብ ናይ 30 ኣንስቲ መርዓ ምስ ገበራ፣ ሽዑ ንስኺ ሪኢ ከለኺ 30 ሽፎን ኣቑርፀለይ ክትብል እንዲኺ ደሊኺ። ፅቡቅ ገይረ ፈሊጠኪ ኣለኹ። ንዓይኒ ኣንጭዋስ ኣብ ለቖታ ድዩ ዝተባህለ? ላ፣ ወል በጃኻ ኢልካ፣ ኣንጭዋ ዓይኒ እንተዘይብላ እኮ ኣብ ለቖታ ምእታዋ ኣየድልያን እዩ። ዝበለ ኣንጭዋ ክልተ ዓንዲ እየን። ኣታ ስኒ ተዘይምላእ እዩ በል ክትፈልጥ ኣብ ሎቆታ ምእታው ዘየድልያ። ኣነ ግን ንዓኻ ኣሚነ ውራይ ከተጸብቕ ዝጸዋዕኹ። እሞ ውራይካ እንደ ዘጸብቐልካ ዘሎ ንስኻ ግን ብብቂ ተለኲትካ። ጠማዕ። እዋይ ኣታ መስፍን ክንደይ ትነፍዕ። ክሳብ ክንድዚ እዩ ጽባቐ ኣንስቲ ዝርድኣካ? ይርድኣኒ እወ። ምኽንያቱ ኣንስትናን ኣዴታትናን ኣሕዋትናን ሪኤ ከለኺ ክጽብቓ ከሎ እዩ ደስ ዝብለካ። ግደፍዮ ናይ ዘረባ ኣይትገደስሉ ዋ። ሕጂ ሓደ ዝፈልጦ ዓርከይ ኣሎ እንዲ ሳርቶ፣ ናብኡ ክድውል እሞኒ፣ እሱ ከዓ ሪኤ ከለኺ ዋጋ ይጎድለልና። ኣጸብቕ ኣቢሉ ከዓ ሰቢልና። ሕራይ፣ ሕራይ፣ ደውለሉ ሕጂ፣ ሕጂ ደውለሉ። እወ። ኣንታ ግደፍ፣ ግደፍ ከይትድውል ግደፍ። ስቕ እንትብል። ሄሎ። ሃሎ እድሪሳ። መርሓባ መሳፍንቲ፣ ከመይ ኣለኻ? ከመይ፣ ከመይ ደሓን ትቕኒኻ? ከመይ ደሓን ትቕኒኻ? ኣልሓምዱሊላህ፣ ማሻኣላህ። እሞ ሓንቲ መርዓ ኣላሲ ናይ ዝፈትዋ ዓርከይ፣ ኖ፣ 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 ናይ ዝፈትዋ ሰይቲ ዓርከይ ማለተይ እየ። ደሓን፣ ኩሉ ሓደ። እሞ ናይ 30 ኣንስቲ ሽፎን ከነቑርጽ ስለ ዝደለናስ ኣብ ስራሕ ኣለኻ ዲኻ ክመጸካ? እወ ኣለኹ። ሄሎ፣ ሄሎ፣ እስኪ ጽናሕ ዋላ ምስ ማዕቢን ጽናሕ እስኪ። ሃሎ መስፍን። ሃሎ እድሪሳ። ይሰምዓካ እየ ኣለኹ። እወ ኣለኹ እንድየ ዝብለካ ዘለኹ። እሰምዓካ ኣለኹ ሕጂ። ስማዕ እድሪስ፣ እንታይ ትገብር መሲልካ? ሕጂ ዋላ እቲ ዋጋ ኣነሃህራ ኣቢልናሲ ንዓይ ከኣ ናይ ሻህየይ ክትሓስበለይ ኢኻ። ደሓን፣ ደሓን፣ ምጻእ ጥራይ። ሕራይ፣ ሕራይ፣ ቻው፣ ቻው፣ መጻኹ፣ መጻኹ፣ ቻው። ሃየ መስፍን፣ ሱብሓናላህ። ሰሊጥካ ዶ? ሰሊጡ፣ ሰሊጡ። ሕራይ። በቃ በል ንዓና ሕጂ ተበጊሰ እንዲየ ከዓ ጸኒሐ ናብተን ደቂ ዕቁበይ። እወ። ንኸይድ በል ንኸይድ ንዓና። ኣነ ግን ንኸይድ። 50 ንዓና። ኣነ ከዓ ክኸይድ ምሳኻ። ኣታ እተን ዝለመድካየን 5000 ሕጂ ከዓ ብሰበይተይ ጌርካ ተሞኽሊኻ ክትረኽበን ደሊኻ። ኣታ እንታይ ኢኻ ኮንካ ወደይ? ዋ፣ ክንዲ ውራይካ ከነሳልጥ ላዕልን ታሕትን ዝበልናስ እንታይ ኢኻ ኮንካ? ኣንታ ግደፎ እንዶ ንዕኡ ዳሕና ንዓናይ፣ ንዓናይ በጃኻ እንድያሞ ጥራይ፣ እንድያሞ። ኮንካ ኣንታ፣ ዋዕ። ኣሕ፣ መስፍን፣ መዋእልካ ክትብለጸለይ ክትነብር ክትጻወተለይ። ምዃኑ ንስኻ እንታይ ጌርካ? ኣይ ባዕለይ እንድየ ግዲ ደዊለ ጸዊዐካ። ነዛ ነብሰይ እኮ ባዕለይ ገመድ እየ ትየላ፣ ከምዛ ገለ ሸቓቕ ከብላ። ከይድ እምበር ኣነ ኸዓ ካብትን ካብትን ክእክበላ። ኣሕ! ወይ ኣነ ሕማቕ! ናይ ጓል ሓወቦይ መርዓ ቀሪባ እንድያ፣ ኩላትና ሽሽ ክንብል ኢና። ኣታ ኣነስ ወረ ካብ ዘይስዕስዕ ነዊሕ ኣለኒ። ዋላ ኣነ። ስቕ ደኣ በሊ። ካብታ ዳስ ኣይንወጽእን ኢና። እታ እዚኣቶም መን እየ፣ መን እየ? እንዳ ዝማም ሸዊት ለምለም እየ። ኣነስ በሊ እዘን ዕቆበይ ዝኸለፈኦ ወነይ ኣብዛ መርዓ ናይ ጓል ሓንጣል ሽሽ እንዳበልኩ ተሃነይ ኣውፅእ ከብል። ኣነ ከመይ ኢለ ድየ ክስዕስዕ? ቅረብኒ እሞ ሄሎ ዓይኒ፣ ቅረብኒ። እሽም፣ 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 እዝም፣ እዝም። እስኪ ኣቲ ሽፎን ባየ ብልክን ስኺ። ኪዲ ናብቲ ፓሎ ክስሚ። ሓቅኻትኩም ስሓቁ። ደሃብ መስሓቂትኩም እንድየ ኮይነ። ሕጂ ግን ክድውለላ እናበልኩስ እምበኣር ባዕላ ደዊላ። በለ ንዓኺ ምርዳእ ሕጂ። ሄሎ ኤልሳ ጓለይ። ዋይ፣ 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 ሕጂ ክድውለልክ እንዳበልኩስ ደዊልኪ። መን እዮም ደዊሎምልኪ? ማማን መስፍንን። እንታይ ኢሎምኺ? ውራይ የባላሹ ኣሎ። ኣነ ኣይኮንኩን፣ ንሳቶም እዮም ውራይ ዘባላሽውሉ ዘለዉ። ኣንቲ ስምዒ ዘረባ ዝብለኪ ስምዒ፣ ናተይ ስምዒ። ዘይበልኩ መን ጸሊም ክዳን ኢሉ ብኻሊእ እዮም ኣረዲኦምኺ ዘለዉ። ኣንቲ ንስኺ ንዓይ ስምዕኒ። ኣዴኺ ኣንጻር ባህሊ ትኸይድ ዘላ ብለኪ ኣለኹ። ሃብታም ድኻን ትፈሊ ዘላ። ንዓኺ ኸዓ ኣሚኖምኺ። ንዓኹም ስምዓዮ። ንስኺ እምበር ንዓይ ስምዕኒ። ኣነ ከረድኣኪ ስምዕኒ። ኣጺኽያ? እወይ፣ ምኾይንዋ ንዓኺ ኣሚኖምኺ። ዋ፣ ነቦይ ገዲፍክስ ንመስፍን ስምዓዮ። ትሩፍ። ዳሓን ኣደይ ደሃበይ፣ ምእንቲ ርእሱ ኣብዚ ገዛ ሰብ ዝበሃል የለን። ናይዛ ሕርቃን ከዓ መዝሓሊ ትኸውን ልምምድ ክንገብር ኢና። እዚኣቶም መን እዮም መን እየ? እንዳ ዝማም ሸዊት ለምለም፣ እንዳ ዝማም ሸዊት ለምለም፣ ሸዊት ለምለም። ስቕ በሉ፣ ስቕ በሉ። እምበኣር ሚካል ከዓ ሒዝክዮም ትበላሸው ኣለኺ። ደይ ኣብ ናይ ጓልካ መርዓ ንስዕስዕ ኢና ክንለማመድ ጸኒሕና። ተቋሪጹ እዩ። እውይ! ኣብ እዚ ኩሉ ልምምድ ጌርና። እዋይ፣ እቲ ዕድለይ ክኸፍእ። ናተይ ዕድል እዩ ልክም ኣቢልኩም። ሽሽ እናበልና ወንና ከይነውጽእስ ተቋሪጹ ይበሃል እዩ። ዓኽ። يا جماعة الخير، انتم مجانين ولا شنو يا أخي؟ يعني ብዓቢኡ መርዓ ዝኣክል ተቋሪጹ እናበለኩምሲ ብጉዳይ ናይ ሳዕስዒት ትዛረቡ? يا عم፣ እንታይ ኣጋጢሙ? ብሰንኪ እዚኣ። ዋይ ናጤባ፣ እንታይ መጺኒ ደኣ እየ መርዓ ጓል ዓመይ ፋሕ ዘበልኩ ኣነ? ዋ፣ ኣታ እዛ ሰበይቲ ሓቀይ ጉዳያ በብቑሩብ ዶ ትመጽእ ኣላ? እንታ መን ንዓይ ኢልካ? እንዳ። ዋ፣ እንታይ ደኣ ናባይ እናመልከትካ ትዛረብ? ብሰንኪ እዚኣ ሽፎን ዝብልዋ ተካል ወሽሓጣ። ኣሚና፣ ደሓን ዲኻ? እንታይ ድዩ ኣጋጢሙ? ኣንቲ እታ ኣስመረትሲ ኣብ መርዓ ጓለይ 30 ኣንስቲ ሽፎን ክኽደና ኣለዋ፣ ክቑርጻ ኣለወን ክትብል። 30 ኣንስቲ! እዋይ፣ ደሃብ ዝረኸብክዮ። እዚ እሞ እንታይ ጸገም ኣለዎ? ደይ ብገንዘበን እየን ዝገዝኦ። ሓቃ እያ። ደይ ብድሌተን እዩ። ዋላ ብድሌተንን ገንዘበንን ይኹን። ቀዳማይ ነተን ገንዘብ ዘይብለን፣ ነተን ዓቕሚ ዘይብለን ተፈልየን ንኽውዕላ እዩ ዝዕድም። ካልኣይ ድማ ንሳ ን30 ኣንስቲ ተኸደናለይ ተኢላ እኮ፣ ንሳ ድማ ናይ 30 ኣንስቲ ክኽደን እያ ማለት እዩ። ወይለከ። ሕሰብዎ እሞ፣ ንሓንቲ ሽፎን ምስ ቀምሽጣ 500 እንተኾይና፣ ናይ 30 ኣንስቲ ድማ 15,000 ዕዳ ኣብ ዝባና ኣሎ ማለት እዩ። መዓስ ንሱ ጥራይ፣ ነተን ዘይብለን፣ ንክኸፍላ ዘይክእላ ወይ ንዐን ከተለቅሐን ወይ ድማ ክትከፍለለን ሽፎን ከተቑርጸለን ትደሊ ኣላ። ገደደ! ኣንቲ ንሳ እኮ ትደሊ ዘላ ኣብ ገዛውቲ ዝበዝሐ ሽፎን ዝተቖርጸላ ክትበሃል እኮ እያ ትደሊ ዘላ። እሞ ንሞያ ኣስመረት ከነረድኣ ኣለና። ንመስፍን ከረድኣ ኢለ ጸዊዐዮ፣ ዘርዩኒ ከይኣክልሲ ምሳኣ ኸኣ ሽፎን ከቑርጽ ንከተማ ከይዱ ኣሎ። ዝገደደ! እዚ መስፍን እንታይ እዩ ዝገብር ዘሎ ያኺ? ሕሉፍ ሓሊፍዎሲ ኣብ መንጎ ሰብ ሓዳር ይኣቱ? በቃ መስፍን ዝኣተዋ ጉዳይ ደኣ ወዲኣ እያ። መርዓ ሎም ዘመን እኮ ኣንፈት እዩ ዝስሕት ዘሎ። ብሓፈሻ ዕቁብ ዝበሃል ድማ ዕላምኡ እዩ ዝቕይር ዘሎ። ሰብኣይ ክልተ ስረ ዘይብሉ፣ ኣንስቲ ግን ንዕቁበይ ዶ ኪዳነ ምህረተይ እንዳበላ 20 30 ሽፎን እየን ዝቕይራ። እሞ እዚ ጉዳይ እዚ እኮ መንግስቲ እዩ ቆላሕታ ክገብረሉ ዘለዎ። يا يما دهب، مالك يا أخي؟ መንግስቲ ያኒ ዓቢ ጉዳያት እንከለዎስ ብዛዕባ ሽፎን ክዛረብ? እዚ ናይ ህዝቢ ስራሕ እዩ። ኣመሓደርቲ ዓዲ ምስ ህዝቢ ተረዳዲኦም ክውስንዎ እዩ ዘለዎም። ንኣብነት ኣብ በዓል ጻዕዳ ክርስትያን፣ ጾሮና፣ ከባቢ ድባርዋ ዝርከባ ዓድታት ኣብ መርዓ ብዘይካ ኣደ መርዑትን ኣሓት መርዑትን ካልኦት ሓደ ዓይነት ሽፎን ከይክደና ሕጊ ኣውጺኦምሲ ጸዲቑ ከማን ኣሎ። እተን ቀንዲ ቤተሰብን ጎረባብትን ደቂ ዕቁባን ከኣ ብዘለወን ገይረን ኣሕልፋላ። ዋይ ኣነ፣ ኣቲ እዚኣሲ፣ እዛ ኣዋጅ እዚኣስ ቅድሚ እዛ ናተይ ናይ ጓለይ መርዓ እንድያ ክትከውን ነይርዋ። እወ፣ እዚ እኮ ልክዕ ከምዚ ኣብ ዝበዝሓ ዞባታት፣ ጓይላ ስጋብ 11 ናይ ምሸት ጥራሕ ዝበሉ፣ እዚ እውን ዓዳዊ ሕጊ ወፂሉ ክፀድቕ እዩ ዘለዎ። እምበርከ ያኸ፣ ተኸተላለይ እናበልካ 30 ወላ 40 ገለ ክትብል ما معقول ያኸ፣ ጽቡቕ ኣይኮነን። ዋይ። ኣንታ ሓወቦይ ናበይ ደኣ? እ? በይነይ ክኸውን እደሊ ኣለኹ፣ ክሓስብ እደሊ ኣለኹ፣ ጭነቕ ኣለኹ። እዋይ፣ እሞ ዓምና ከጫንቐካ ዶ? ስቕ በል፣ ጭኑቕ፣ ናትካ ጭንቀት ይኣኽለካ። በቃ እዛ ጣቓ ብምልኣ ክሕዛ እየ። ጽቡቕ፣ ጽቡቕ። በቃ ደሓን ኣነ ኸዓ ቁጽሪ ሞባይልካ ስለ ዘለኒ ንኹለን ክበኒ ኣብዚኣ መጺአን እየን ዝዕቀና። ጽቡቕ፣ ሕራይ፣ የቐንየለይ ኸዓ። ሕጂ በሉ ዕርቡን ክትህቡኒ ኢኹም። ዕርቡን በላ ሃብዮ። ዕርቡን ክትህቡኒ ኢኹም። ዕርቡን ደኣ ኣይከሓዝኩን ደይ ምጽእ። እ? ኣይ፣ ደሓን ኣነ ክበካ እሞኒ። ኣነ ክበካ ዳሕራይ እስኺ ትብኒ ንዓይ፣ ንዓይ ዳሕራይ ትብኒ። ዋይ፣ ጽቡቕ፣ ጽቡቕ ደሓን። ኣብ ስራሕ ንምዓናይ እሞ ኣብኡ ህበካ። ኣረ፣ ጽቡቕ፣ ጽቡቕ። ይኣክል ድዩ? ሓንቲ ጸገም የለን። ኣለኩም ትሕዙ። 5,000። ሓረ፣ ሓረ፣ ሓረ። ደሓር ንዓይ ኩሉ ሙሉ ጌርኪ ትብኒ። እዋይ፣ ደሓን፣ ሕራይ፣ ሕራይ ጥራይ። እዚኣ ኸኣ መሬት ክትኮነኩም ምሳኹም ሒዝኩማ ኺዱ። ጽብቕቲ፣ ጽቡቕ፣ ጽቡቕ። እዚኣ ኸኣ፣ ምናልባት እዛ ገዛ ከይትጠፍአን እዚአን ከኣ ሃቡሉ ኢኹም። ኦ፣ ካርድ፣ እወ፣ እወ፣ በቃ ንኹሉ ንዕድል። ሕራይ በሉ፣ የቐንየልና፣ የቐንየልና። ብሩኽ መዓልቲ፣ ብሩኽ መዓልቲ። ኣቲ ሚኩ፣ ምስ ተጨኒቕዎ ዘሎስ ገለ ከይገብር፣ ኪዲ እባ ደሃይ ሓወቦኺ ግበሪ። እወ፣ ከይርብሾ ኢለ እየ እምበር ክኸዶ እየ። ንሲራክ ከማን ደዊለሉ ኣለኹ፣ መጽእ ኣሎ። ሓዳር ዓመት ኣስነቕነቕ ኢላ እያ ዘላ። እሞ ኸኣ ብሓደ ዓቢ ነገር ከይከውን ብሽፎን? ስምዓ እባ፣ ንሕና ኸ ደኣ እባ እንታይ ተኸዲንና ኢና ክንከይድ? ዘለና ተኸዲንና ንኸይድ። ዋ፣ ሽፎን ተኸደና ደይ ክትብለክን እያ። ዋይ ሄለ፣ ኣነ እሞ ንሽፎን ኢለ ሳንቲም ቀያሕ ዘውፅኦ የብለይን። ንባዕለይ ንመምሃሪ ጓለይሲ ክዋፅኣለይ ይደሊ ኣለኹ። ኣነ እውን ንሽፎን ዝኸውን ታዕሪፍ ኣይብለይን። ወይለከ ደሃብ ኣዲኣ እየ። ዋይ ትሕረቕ እባ፣ ኣይትብለናን እያ። ንሕና ኸኣ እኮ ደቂ ማሕበር ኣይኮናን። ትበል እንደሞ፣ ባዕለይ ኣስምዕ፣ ኣስምዕ፣ ኣስምዕ ከብላ እየ። እዋ። ዋይ፣ ኣቱም ኣነ እየ ዝቕርቀሮ። ነሞይ ድየ ክሰምዕ ወላስ ንነብሰይ? ዋይ፣ ጥርዓሲ ኖ ትረኽብዮ። እንታይ ክትገብርዮ? ከመይ ቀኒኹም? ከመይ ቀኒኺ ስሚረ? ከመይ ውዒልኩም? ዋ፣ እንታ ከመይ ውዒልኩም እባ? ኣልሓምዱሊላህ መስፍን፣ ጽቡቕ ውዒልና። ዋ፣ እንታይ ደኣ ንመርዓ ጓለይ ዝተዳለኹም ዘይትመስሉ? ዋይ፣ ኣቲ ስሚረ፣ እንታይ ኮይና ደይ ንዳሎ ደኣ? ኣይሽሽ እናበልና እንዲና ሳዕስዒት ክንላመድ ጸኒሕና ግዲ። እታ ክንገብራ ዝጸናሕና እንዶ ነርእያ። ሰተ ክራር ካብ ምሓዝ ኣነ ኸኣ ከበሮይ ከምጽእ እየ። ላላ፣ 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 ላላ። ኦፋይ፣ እሱ መጽንሓልኩም። ኣነስ ኣኺልኒ ድዩ ብመስፍን ክብጽበጽ? ሕጂ ኸኣ ኣብ መንጎ ሓዳረይ ኣትዩ። ሓንጣብ፣ እዚ ጉዳይ መስመር ክንረዳእ ቀሊል እዩ። ማዕረኹም ጥራሕ ይጨነቕ ሰብ። እወ ሓቂ እዩ። ክሳብ ክንድኡ ዘጨንቕ ኣይኮነን። እንታይ ክሳብ ክንድኡ ዘጨንቕ ኣይኮነን ደኣ? ኣነ እኮ 30 ኣንስቲ ሽፎን ተኸዲነን ሽሽ ክብላ፣ መስፍን ምስ ሰበይቱ ኣብ ማእከል ዳሰይ ክዕንድር ከሎ እኮ እዩ ዝረኣየኒ ዘሎ። ካብ ነዚ ምርኣይ ምፍታሕ ይሓይሽ፣ በቃ ፍትሕ፣ ፍትሕ መርት። ኣታ እንታይ ወሪድካ? ማዕረ ክንዱ? እንታይ ክሳብ ክንዱ ደኣ? ሰበይቲ ኣብ ዘዝመጸት ውራይ ሽፎን ክትክደን፣ ሰብኣይ ከኣ ብዛዕባ ናይ እኽልን ናይ መነባብሮን ክሓስብ፣ ነዛ ክዳን ለይቲ ከማን ኣይቀየረን። መዓስ እሞ ኩለን ኮይነን? ገሊኤን ከኣ ኣለዋ ከም ገዝአን ዝኸዳ። ኣጻብዕቲ። ስምዑ እንዶ እዞም ደቀይ፣ ኣብቲ መርዓ ጓለይ ደኣ እንታይ ተኸዲንኩም ክትመጹ ሓሲብኩም ኣለኹም? ክዳን። ንሱ ደኣ ጥራሕ ኩሉ ክትመጹ ኮንኩም። ግን እንታይ ዓይነት ክዳን? ክዳን። እሞ ክዳን ብኽዳኑሲ እንታይ ዓይነት ክዳን ምዃኑ ክፈልጥ ደልየ ኣለኹ። ጽሩይ ክዳን። ቅዱሳን፣ ብስነ ስርዓት ባ መልሱ። እዚኣ እኮ ሰይቲ ዓመኹም እያ። ካብ ስራሕ ተደልያ ትሰጉግ፣ ተደልያ ትእቱ። ዋና እዚ ትካል። ስለዚ እዚ መርዓ ናይ ወረጃታት ምዃኑ ኣይፈለጥኩምን ዘለኹም። እተን ደቂ ኣንስትዮ ሓደ ዓይነት ሽፎን ክተቑርጻ ኢኽን። እቶም ሰብኡት ከ? እቶም ሰብኡት ከኣ ሓደ ዓይነት ባድላ። ዋ፣ ሰሚዕኩምኒ ዶ? ዋ። ኣንታ፣ ወይለ፣ ንዓኻትኩም እኮ እየ። ኣቲ፣ መልሲ እስኪ። እወ፣ እወ፣ ከማንሲ፣ ሓደ ዓይነት ሽፎን ከነስፍስ ከሽከሽ ደለዎ ዶ ንግበሮ ክንበሃል ጸኒሕና። ኣነ ከኣ፣ ዋ፣ ጓል ዓምና ትኣክልሲ ከመይ ጌርና ብሽፎን ነሕልፎ? ጥልፊ ሓደ ዓይነት እምበር ንከደን ክብል ጸኒሐ ከምኣ እንድያ። እሱ ደሓን፣ ዝኾነ ይኹን ጸገም የብሉን። መስፍን፣ እታ ሽፎን መሪጽናያ ዘለና ኣርእየን እሞ፣ ቁጽሪ ሞባይል ናይ እድሪስ ከኣ ሃበን፣ ባዕለን ከይደን ይሰማምዓ። ሕራይ ወይዘሮ ኣስመረት ከም ሽማ ዝኸበረት፣ እ? ጎሞ መቐድም ካርድ፣ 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 ካርድ። ኣሃ፣ እንካ እስኻ ኸኣ። ንዓይ እንታይ ክትብለኒ ኢኻ? እስኻስ እባ ወዲእኻ ኢኻ፣ ቅሬታ። ዓዲለዮም ኣለኹ ወይዘሮ ኣስመረት። ወይለይ ጽንሒ ደኣ ጽንሒ። ትርሓስ ዋላ ትሓብእ እምበር በዛ ፍኒስትራ ክእትወልኪ እየ እንግዳ። ዓምና ኣስመረት፣ ኣነ እዚኣ ክገብራ ትኸብደኒ እያ። ደሓን እዚኣ ኣይትግበርያ እሞ ኣብ ስራሕ ከመይ ከም ትቕጽሊ ኸኣ ክትሓስቢ ኣለኪ። ያ ዞላ እስኩት ያኸ። ምሳኣ እኮ እያ ትዛረብ ዘላ። ዑስማን፣ ኣይተፈራርሐኒ መስፍን። ተሓንጠል ከበሎ። ሂ! እንታይ ክደሊ? ከመይ ውዒልካ ሲራክ? ኣስመረት፣ ከመይ ውዒልኪ? እዚ ምስ ሓንጣል ዘለኩም ጉዳይ ክንፈትሖ ኢልና ክንዘራረብ ጸኒሕና። እንኳዕ ደሓን መጻኺ። ሕራይ ንዘራረብ። ምዝርራብ እኮ ይጽላእን እዩ። ንስኻ ግና ደገ ጽናሕ። እንታይ ክገብር እዩ ደገ ዝጸንሕ? እዞም ኣባላትካ ከማን ደገ ይጸንሑ። ዘራጊቶ ስለ ዝኾነ። ደሓር ከኣ እዚ ጉዳይ እዚ ንዕኡ ኣይምልከቶን እዩ። እምልከተኒ እዩ ክሰምዕ። ደሓን፣ ደሓን፣ ግደፎ። እዚ ጉዳይ እኮ ንኹላትና ይትንክፍ። ሎሚ ንሓንጣል፣ ጽባሕ ከኣ ንዓና። ምዝራብ ከኣ ይጽላእ ኣይኮነን። ሕራይ ንዘራረብ እኮ ኢለ እየ። ሕራይ እዚ ጉዳይ ኩላትና ምሽ ሰሚዕናዮ ኢና። ሕጂ ሓሳብና ነፍስስ። ኣነ ክዛረብ እንተኾይነ፣ እዚ ሽፎን ናይ ዕቁብና ዝነበረ እዩ። ግን መርዓ መርዓ እናኸድካ ናይ ገዛውቲ ዶ ናይ ሓባር ዶ ወረ ናይ ጥምቀትን ናይ ንግደትን ከኣ ተወሲኽዎ ኣሎ እናበልካ ዝግበር ዘሎ እዚ ሕጂ ዝኣተወ ሕማም እዩ። ስለዚ ባህሊ ቀደምና ሕሸና ኣቱም ሰባት። እዚ ምስ ባህልስ እንታይ ዘተኣሳስር ኣሎ? ዋላ ሓንቲ ዘተኣሳስር የብሉን። እንታይ ኮይኑ እዩ ዘራኽብ ዘይብሉ? እዚ መርዓ ዝግበር ዘሎ ኣፈላላይ እኮ ባህሊ እዩ ዝብርዝ ዘሎ። ኣይዋ፣ ሎሚ ያዕኒ ሱቕ ኢልና እንድሕር ርኢናዮ፣ እዚ ባድላን ሽፎንን ከምዚ ካርዲ ናይ ኣዳራሽ መርዓ እናረኣኻ ያዕኒ ትኣቱ ወትወጽእ። እንታይ እሞ ጸገም ኣለዎ? ኣለዎ እምበር። ሕጂ ንኣብነት ኣነሲ 150 200 ሃብኩ ድየ ሰንበት መጸ ባድላ ክካረ? ክላእ፣ ኣታ ንዓኻ ኸየ ናይ ባድላ ዝኣክል ኣሎ እዩ። ክትጥቕለሎ ዶ ኾንካ? ንስኻ ደሓን ከምዚ ናይ ባህሊ ርቕቕ ዝበለ ግበር፣ ረቂቕ። ዋ፣ መስፍን፣ ንከባበር እባ። ኣልግስ፣ ንስኻ ሕንጫል ቆልዓስ ንዓይ ብኣፈይ ኣፈይ ክትምልሰለይ? እሞ እንታይ ኾንካ ትጸርፈኒ? ዋ፣ ኣንታ ሰብ ተስቕ እንዶ በል። እሞ ንምንታይ ረቂቕ እብለኒ? እንተበልኩኻስ ሓስየ ድዩ? እንታይ እሞ ኢለካ ነይረ? ረቂቕ። ደቂቕ ካ ወሲኸልካ ኣለኹ። ዋ! ሓንሳእ፣ ሓንሳእ እሞ ብዙሕ ኮለል ኣይንበል። ኣመሓደርቲ ንኡሳን ዞባታት እዚ ጉዳይ ሽፎን ልዕሊ ዓቐን ሳዕሪሩ ስለ ዘሎ፣ ኣብ ኩሉ ዓድታት ይኹን ዞባታት ደው ንኽብል ይዘራረቡ ከም ዘለዉ ፈሊጠ ኣለኹ። እዚ ዝፍጠር ዘሎ ገፋሕፋሕን ኣፈላላይ ከም ሕጊ ዓዲ ኮይኑ ኣብ ኩሉ ይኽልከል ኣሎ። ኣብ ዝሓጸረ ግዜ ከኣ ልክዕ ከምቲ ሰዓታት ጓይላና ገደብ ግዜ ዝተገብረሉ፣ እዚ እውን ገደብ ክግበረሉ ሰብ ምሉእ ተስፋ እዩ። ክውስኸልካ፣ ኣነ እውን ምስ ሃማደኤ ተዘራሪበ እየ። ሓደ ምዃን ሓደ ምኽዳን ማለት ኣይኮነን። ኮይኑ እውን ኣይፈልጥን እዩ። ዋላ እኮ ግርማ ኣዴታትና ሽፎን እንተኾነ፣ ክበዝሕ እንከሎ ግን ዘይተደለየ ኣፈላላይ ስለ ዝፈጥር ክውገድ ከም ዘለዎ እየን ሓቢረናኒ። ኣዴታትና እቲ ሓደ ዓይነት ሽፎን ኣብ ዓበይቲ በዓላት፣ ኣብ ዓበይቲ ኣጋጣሚታት እምበር፣ ኣብ ዘዝመጸ መርዓ ሓደ ዓይነት ሽፎን ዘቕርጻ እንተኾይነን፣ ምስቲ ፍሉይ መደባትና ፍልልይ ኣይክህልዎን እዩ። ስለዚ ብኹሉ ሸነኻት ተራእዩ ካብ ጥቕሙ ጉድኣቱ ስለ ዝበዝሕ፣ ካብ ዘለዎ ንኽጎድል ንኹሉ ተሓቢሩ ንሕበረሉን ኢለናኒ። ስለዚ ኣስመረት፣ እዚ መርዓ ጓልኪ 30 ኣንስቲ ሓደ ዓይነት ሽፎን ከቑርጻ ኣለወን ትብልዮ ዘለኺ፣ ንኹሉ ሰብ ናብ ጌጋ እዩ ዝመርሕ። ዋላ እተን ሕራይ ዝበላኺ ኣንስቲ ቤተሰብኪ ይኹና ደቂ ዕቁብኪ ተሰኪፈናኺ እምበር ደስ ኢልወን ኣይኮነን። ደሓር ከኣስ 30 ኣንስቲ ኣብ መርዓ ጓልኪ እንድሕር ሽፎን ተኸዲነናልክስ፣ እስኺ ከኣስ ኣብ መርዓ ደቀንሲ 30 ሽፎን ክትክደኒ ኢኺ ማለት እዩ። እዚ ኸማን ሓሓደ ደቀን ጥራይ ተመርዕየን እዩ። ገሊኤን ክልተ ሰለስተ እንድሕር ኣመርዕየን ብዕጽፊ እዩ ዝኸውን ዘሎ። ዋይ ሚኩ፣ ባዕለይ ዶ ይውስኸልኪ? ካብኡ ዝኸፍአ ኣሎ። እታ ሓንቲ ዝመረጸቶ እታ ሓንቲ ኣይፈተወቶን ኢልካ ዝመጽእ ባእሲ ኣሎ። ኣብ ክንዲ ዝያዳ ፍቕሪ፣ ዝያዳ ጽልኢ እዩ ዝዘርኣልና ዘሎ። ንዓይ ተረዲእኒ ኣሎ። እንቋዕ ከይተጋገኹ ረኸብኩምኒ። እዋይ ተመስገን። ኣታ፣ ኣታ ንዓይ እምበር የቐንየለይ። እዛ ንፋስ ኣትይዋ ዝነበረ ሓዳረይ ኣማሚቕኩምለይ። ንስኻ ግና፣ ንዓይ እኮ ዘይርዳእኒ ኮይኑ ኣይኮነን፣ ግን ቁሩብ ገንዘብ ስለ ዝሓጸረኒ፣ ሕጂ ከማን ርኢኻ ኣብ ዘይብለይሲ ንድሪስ ዕሩብን ሂበዮ። ሕጂሲ ኣታ ስሱዕ ገንዘብ ዝዘመዱ፣ ንገንዘብ ክትብልሲ ሓዳር ዓርክኻ ክትብትን? በል ክትፈልጥ፣ ጉድጓድ ንኳዓቲኣ ከም ዝበሃል፣ እተን ዕርቡን ከፊልካየን ዘለኻ ገንዘብካ እውን ኣብ ማይ ከም ዝኣተዋ ፍለጠን። ከመይ ኢሉ ከምኡ ይኸውን? ዋ፣ ኣንቲ ስመረት ገለ እባ ግበሪ። ዋ፣ እንታይ ክገብር? ንስኻ እኮ ካብዞም ኩሎም ትዓቢ ክንስኻ ኣብ ህጉም ኢኻ ትደፍኣኒ ኔርካ። ሕጂ ኸኣ ስሓና እያ። እሞ ቁሩብ ናይቲ ኮለል ዝበልኮ ዝደኸምክዎስ ደሓን። ዋ፣ እተን ገንዘበይ እባ በጃኹም። ጠይብ፣ እንታይ ቢትካ ዘሎ ያ መስፍን? እዚ ደኣ ሽፎን። ከዲ ነሹፉ ኣባ። እዚ ደኣ ጽቡቕ ሽፎን እዩ። እዚ እዘን ኣሓትና ዘይኮነ ንስኻ ኢኻ ክትክደኖ ዘለካ። መን? ኣነ ክደኖ ሰብኣይ? ኣይዋ። ኣንታ ሓንታ ንዓባ ገለ በል። ሰብኣይ ሽፎን ክገብር? ኣነ እውን ምስኦም ኣለኹ። ተላይ ተኸደና። ቀልጥፍዋ። ኣነ ከማን ኣይገድፈካን እየ። ደቂቕ፣ ደቂቕ ምሽ ክትብል ጸኒሕካ። ተኸደና፣ ተኸደና። ደሓን፣ ደሓን፣ ደሓን። ግደፎ። እዚ ሕሱር እዚ ነዚ ክቡር ክዳን ናይ ኣዴታትና ክኽደኖ ብቑዕ ኣይኮነን። ና፣ ና፣ ና። ተኸደና፣ ተኸደና።